በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት ዕለት 26። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ ኣምላኽ ቅድስቲ ድንግል ማርያም ኣደይ ልሳን ኣንደበት ኩንኒ። ኣሜን። ለካቲት 26 ቅዱስ ሳዶቅ ደቂ ማሕበሩ ምስ ዝኾኑ ምስ 2008 ሰባት ብሰማዕትነት ዓረፈ። ናይ እግዚኣብሔር ነቢይ ቅዱስ ሆሴዕ እውን ዕረፍቱ እዩ። በረኸቶም ይሕደረና። ሰማዕት ቅዱስ ሳዶቅ። እዚ ቅዱስ ምግባር ሃይማኖቱ ዝጸበቐ ቅኑዕ ክርስቲያን እዩ። ነዚ ዝኸበረ ሳዶቅ ንጸሓይ ክሰግድ ብርህም ዝተባህለ ናይ ፋርስ ንጉስ ኣዘዞ። ቅዱስ ሳዶቅ ድማ ነቲ ንጸሓይ ዝፈጠራ ሓቀኛ ኣምላኽ ደኣ እምበር ነዛ እትርአ ፍጥረት ዝኾነት ጸሓይ ክሰግድ ካብ ማህፀን ኣደይ ኣይወጻእኹን በሎ። ንጉስ ድማ መሊሱ ነዛ ጸሓይ ኣምላኽ ዶ ኣለዋ እዩ ኢሉ ሓተቶ። ቅዱስ ሳዶቅ ድማ ንኹሉ ዓለም ዝፈጠረ ሓቀኛ ኣምላኽ ክርስቶስ እዩ በሎ። ንጉስ ድማ ነዚ ምስ ሰምዐ ብጣዕሚ ሓሪቑ ንርእሲ ናይ ቅዱስ ሳዶቅ ብሴፍ መታን ክቖርጽዎ ኣዘዘ። ዝኸበረ ቅዱስ ሳዶቅ ከኣ ቆይሙ ናብ እግዚኣብሔር ምስ ጸለየ ብሴፍ መታን ክቖርጽዎ ንርእሱ ዘንበል ኣቢሉ ሃቦም። ንሳቶም ድማ ንርእሱ ብሴፍ ቆረጽዎ እሞ ሰማዕትነቱ ብዓወት ፈጸመ። ኣብታ ግዜ ካብ ሰማይ ብሩህ ዝኾነ ብርሃን ናብ ልዕሊኡ ወረደ። ኣብኡ ዝነበሩ ኩሎም ሰባት ከኣ ነቲ ንቅዱስ ሳዶቅ ካብ ሰማይ ዝወረደሉ ብርሃን ርእዮም ንሕና እውን ኩልና እውን ብኣምላኽ ናይ ቅዱስ ሳዶቅ ኣሚንና ኢና፣ ክርስቲያን ኢና ኢሎም ዓው ኢሎም መስከሩ። ንጉስ ድማ ካብዚ ንላዕሊ ሓሪቑ ንኹሎም ብሴፍ ርእሲ ርእሶም ክቖርጽዎም ኣዘዘ። እቶም ዝኣመኑን ዝመስከሩን ኩሎም ድማ ተሰይፎም ናይ ሰማዕትነት ኣኽሊል ኣብ መንግስተ ሰማያት ተቐበሉ። ቁጽሮም ከኣ 2008 ነፍሳት እዮም። ናይ ቅዱስ ሳዶቅ ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና። ኣሜን። ከምኡ እውን ነቢይ ቅዱስ ሆሴዕ። ቅዱስ ሆሴዕ ኣብ ይሁዳ ኦዝያን ኢዮኣታምን ኣሃዝን ሕዝቅያስን ነጊሶም ከለዉ፣ ኣብ እስራኤል ከኣ ኢዮሮብዓም ወዲ ኢዮኣስ ነጊሱ ከሎ ትንቢት ዝዛረብ ዝነበረ ነቢይ እዩ። ኣብ ትንቢቱ ከኣ ድንቂ ነገራት ተዛረበ። ንደቂ እስራኤል ከኣ ስለ ክፍኣቶም ገሰጾም። እግዚኣብሔር ድማ ቁጣዕኡ ካብኦም ከም ዘይመልስ ነገሮም። ደጊሙ ድማ ደቂ እስራኤል ቁጽሮም ከም ዘይስፈርን ከም ዘይቁጸርን ሑጻ ባሕሪ እንተኾነ ብዘይካ ውሑዳት ዝተርፍ የለን በለ። ደጊሙ ድማ ኣህዛብ ዝኾኑ ብእግዚኣብሔር ከም ዝኣምኑ ትንቢት ክዛረብ ከሎ፣ ኣነ ወገናተይ ዘይኮኑ ክጽውዖም እየ፣ ንሶም ድማ ክሰምዑኒ እዮም በለ። ነቢይ ሆሴዕ ደጊሙ ስለ ናይ ጎይታ መከራ መስቀልን ብዝኸበረ ደሙ ስለ ምድሓንና ስለ ትንሳኤኡ እውን ከምዚ ኢሉ ትንቢት ተዛረበ። ንሱ ብመከራኡ ተገሪፉ ከድሕነና እዩ። ዘድሕነና ድማ ኣብ ካልኣይቲ መዓልቲ እዩ። ኣብ ሳልሳይ መዓልቲ ድማ ድሒንና ኣብ ቅድሚኡ ክንትስእ ኢና። ቅዱስ ሆሴዕ ትንቢት እንዳተዛረበ 70 ዓመት ነቢሩ ኣብ ጽቡቕ ናይ ሽምግልና ወቕቲ ብሰላም ዓረፈ። ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና። ኣሜን። ለካቲት 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሆሴዕ ነቢይ ካብ 12 ደቂቀ ነቢያት ዝኾነ፣ ቅዱስ ሳዶቅ ሰማዕት፣ 808 ሰማዕታት ምስ ቅዱስ ሳዶቅ ዝተሰየፉ። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ ኣቡነ ሃብተ ማርያም ጻድቅ፣ ኣቡነ ኢየሱስ ሞዓ ዘሃይቅ፣ ቅዱሳን ሰማዕታተ ናግራን፣ ኣቡነ ሰላማ ከሳቴ ብርሃን ከሳቴ ምስጢር ዘሃገረ ኢትዮጵያ። ኣሜን። ካብ ፍቕሪ ቅዱሳን ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ዝወደቐ ዝነጠበ ካብ ኣናብባ ካብ ቃላት ድማ ኩሉ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ክብሪ፣ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ምሕረተ ምድረ አግዓዚት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን።